ሰላም ሰላም ተኸታተልቲ ናይዛ መደብ፣ ሎማዓልቲ ከዓኒ ብዛዕባ ኣየር ፖሊሽን ወይ ድማ ብከላ ኣየር ሒዘልኩም መፂአ ኣለኹ። እዚ ማለት ከዓኒ ብከላ ኣየር ማለት እንታይ ማለት እዩ? ብከላ ኣየር ማለት ካብ መካይን ካብ ፋብሪካታት ዝወፅእ ረሳሕ ትኪ ወይ ድማ ረሳሕ ትክን ደረቕ ፈሳስን እዩ። ደረቕ ፈሳሲ፣ ዝረሳሕ ደረቕ ፈሳሲ ኬሚካል ዝተሓወሶ ከም በዓል ረሳሕ ዘይቲ፣ ካብ መካይን ዝወፅእ ረሳሕ ዘይቲ፣ ካብ ዝተፈላለዩ ኬሚካላት ፋብሪካዊ፣ ካብ ፋብሪካታት ዝወፅእ ረሳሕ ደረቕ ፈሳሲ ንባሕርታት፣ ውቅያኖሳት፣ ንወሓይሳትን ክብክል ከሎ፣ እቲ ረሳሕ ትኪ ድማ፣ እቲ ረሳሕ ደረቕ ትኪ ድማ ንከባቢ ይብክሎ። ማለት ከዓኒ ንኦዘን፣ ነቲ ዓለባ ሳሬት ምስሊ ዘለዎ ኦዘን ይቐዶ። ዲፕሊሜሽን ኦፍ ኦዘን ሌየርስ፣ ምቕዳድ ቀጸላታት ናይ ኣየር የስዕብ። ከም ሳዕቤኑ ከዓኒ ክሊማዊ ለውጢ ወይ ድማ ክላይሜት ቼንጅ ይፍጠር። ኢፌክትስ ኦፍ ክላይሜት ቼንጅ፣ ክሊማዊ ለውጢ ወይ ድማ እቲ ጽልዋ ናይ ክሊማዊ ለውጢ ሓደ ብሓደ እስከ ንርኣዮ። ህቦቡላ ዝተሓወሶ ዝናብ፣ ልዑል ንቡር ሙቐት፣ ምምካኽ ኣንታርክቲካ፣ ባርዕ ጫካታት፣ ጽልዋ እንስሳ ዘገዳም። ኣብ ዝተፈላለዩ ሃገራት ኣብ ቀጻሊ ከም ንሪኦ፣ ከም ኣብ በዓል ኣሜሪካ፣ ኣብ በዓል ኣውስትራልያ ዝተፈላለዩ ናይ ባርዕ ጫካታት ኣስዒቡ እዩ። ከም ሳዕቤኑ ድማ ከም ጽልዋ እንስሳ ዘገዳም፣ ምጽናት ናይ እንስሳ ዘገዳም ወይ ድማ ምውሓድ ናይ እንስሳ ዘገዳም ኣስዒቡ እዩ። ብመሰረት ዓለማዊ ውድብ ጥዕና ኣውፅዎ ዘሎ 10 ሃገራት ኣብ ናይን ሸውዓተ ሃገራት ኣብ ሊስት ኣውፂኡ ኣሎ። እዚ ንሪኦ ዘለና ስእሊ ካብ ኒው ደልሂ ዝተወሰደ እዩ፣ ካብ ህንዲ ማለት እዩ። ኣብ ኢንድያ፣ እዚ ስእሊ እዚ ናይ ኢንድያ እዩ። ኣብ ህንዲ ካብተን ብብከላ ኣየር ዝሰቓያ ሃገራት እያ። ብመሰረት ዓለማዊ ውድብ ጥዕና ወይ ድማ ወርልድ ሄልዝ ኦርጋናይዜሽን ኣብ ሊስት ኣቐሚጥወን ዘሎ ሃገራት ንርኣየን እስከ። ባንግላዴሽ ኣብ ቀዳመይቲ ክስርዓ ከሎ፣ ካልኣይቲ ፓኪስታን፣ ሳልሰይቲ ኢንድያ፣ ራብዓይቲ ሞንጎልያ፣ ሓምሸይቲ ኣፍጋኒስታን፣ ሻዱሸይቲ ድማ ኦማን፣ ሻብዓይቲ ከዓኒ ቀጠር ማለት እዩ። እንታይ ከ ሳዕቤን ኣለዎ ወይ ድማ ኢፌክትስ ኦፍ ኣየር ፖሊሽን፣ ጠንቂ ናይዚ ብከላ ኣየር ከ እንታይ እዩ? ሪስፓይሬቶሪ ሲስተም፣ ኣብ ስርዓተ ምስትንፋስ ሳዕቤን ጠንቂ፣ ኣብ ናይ ስርዓተ ምስትንፋስ ኣካላትና ሳዕቤን ኣለዎ ማለት እዩ። ካልኣይ ናይ ሄርት ዲዚዝ ወይ ድማ ናይ ልቢ ሕማም ከስዕበና ይኽእል። ሳልሳይ ላንግ ካንሰር ወይ ከዓኒ ናይ ሳምቡእ ካንሰር ከስዕበና እውን ይኽእል እዩ። ኣብ ናይ ሓንጎልና ክሃሲ ይኽእል፣ ኣብ ነርቭስ ብሬን ወይ ድማ ኣብ ናይ ሓንጎል እውን፣ ብተፈጥሮ ሓንጎልና ወይ ድማ ኣእምሮና እዚ ንጹህ ኣየር ወይ ድማ ጽሩይ ኣየር የድልዮ ወይ ጽሩይ ኦክስጅን ይደሊ እዩ። እንተዘይኮይኑ ከም በዓል ኣልዝሃይመር፣ ፓርኪንሶንስ ዝበሃል ሕማማት ከስዕበና ይኽእል እዩ። ካልኦት ዝተፈላለዩ ናይ ውሽጣዊ ኣካላትና እውን ሕማማት ከስዕበና ይኽእል እዩ፣ እዚ ዝብከለ ኣየር ማለት እዩ። ብመሰረት ዓለማዊ ውድብ ጥዕና ኣብ ዓለም ክንደይ ሰባት ይሞቱ? እዚኦም ከዓኒ ሓደ ብሓደ ክንሪኦ ኢና። 6% ብላንግ ካንሰር ወይ ድማ ብናይ ሳምቡእ ካንሰር ክሞቱ ከለዉ፣ 12% ከዓኒ ብኒሞንያ ይሞቱ ወይ ድማ ብነድሪ ሳምቡእ ክሞቱ ከለዉ፣ 34% ከዓኒ ሄርት ስትሮክ ይሞቱ፣ ብናይ ወቕዒ ልቢ ይሞቱ። 22% ከዓኒ COPD፣ እዚ ክሮኒክ ኦብስትራክቲቭ ፑልሞናሪ ዲዚዝ ማለት ሕዱር ሕማም ስርዓተ ምስትንፋስ ክሞቱ ከለዉ፣ እዚ ከዓ 26% ከዓኒ CHD፣ ኮሮናሪ ሄርት ዲዚዝ፣ ብናይ ሕዱር ሕማም ልቢ ይሞቱ ማለት እዩ። እዚኦም ከዓኒ ብጠቕላላ 4.3 ሚልዮን ምስዚ ብናይ ብከላ ኣየር ዝተተሓሓዘ ይሞቱ። ነዚ ንምምካት ድማ ኣብ ዝተፈላለያ ሃገራት ነዚ ውዕል ፈሪመን እየን። ዝተፈላለያ ሃገራት ከዓኒ ካልኦት ሃገራት እውን ዘይፈረማሉ ኣለዋ። ኣብ ዝተፈላለዩ ኣብ ኤውሮጳ፣ ምዕራብ ኤውሮጳ እውን ኣሜሪካ ነዚ ንምትካእ ዝተፈላለዩ ኢኖቬሽን ይእትዉ ኣለዉ። እዚ ከዓኒ ኣብ ቀጻሊ ክንሪኦ ኢና። የቐንየለይ።